ንኣምላኽ ይኹን። ስም ኣምላኽና ይባረኽ። እግዚኣብሔር ይመስገን። እምበኣር ናይ ሎማዓንቲ መልእኽቲ ስብከተይ መገዲ በረኸትካ ፍለጥ እዩ ዝብል። መገዲ በረኸትካ ምፍላጥ። ሰብ መገዲ በረኸቱ ክፈልጥ ይግብኦ። ምኽንያቱ ሰብ ኣብዚ ምድሪ እዚ ጻዕሩ ኣዝዩ ከቢድ እዩ። ኢዮብ ከምቲ ዝበሎ ኣብ ምድሪ ሰብ ምንባር ሰልፊ እዩ። ስለዚ ንወዲ ሰብ ኣብ ምድሪ ሰልፊ እዩ ዝኾኖ ንምንባር። ሓደ ካብኡ እምበኣር ንወዲ ሰብ ኣዝዩ ኣገዳሲ ዝኾነ ኸኣ በረኸት እዩ። ስለዚ መገዲ በረኸት ምፍላጥ ሓደ ካብቲ መገዲ በረኸት ዝኾነና ነቲ ትደልዮ ነገር ግዜኻ ክትስውኣሉ ከለኻ እዩ። ብኹሉ እንትናኻ ክትስውእ እንከለኻ እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኣብ ምድራዊ ነገር ሰብ ንሞይኡ ነቲ ዝደልዮ ስራሕ ብግዜ ብህይወቱ እንድሕር ሰዊእሉ ኣብ ህይወቱ በረኸት ክሓፍስ ይኽእል። ኮፍ ኢልካ ግዜኻ ከይሰዋእኻ ግና በረኸት ክመጽእ ኣይክእልን እዩ። ስለዚ መጽሓፍ ቅዱስ ኣብ መዝሙር ዳዊት 127 ክዛረብ ከሎ እግዚኣብሔር ዝተመስገነ ይኹን። እግዚኣብሔር ንኸተማ እንተዘይሓለዋ ሓለውቲ ንኸንቱ ይነቕሑ ኢሉ። ቀጺሉ ሽዑ ኣንጊህኩም ምትሳእኩም ኣምሲኹም ምድቃስኩም እንጀራ ጻዕሪ ምብላዕኹም እዚ ከንቱ እዩ። ንውሉዳተይ እዝስ ደቂሶም ከለዉ እዩ። እዚ ማለት እናሰራሕኻ ዝመጽእ በረኸት ደኣ እምበር ደቂስካ ከለኻ እግዚኣብሔር ከንብረካ ማለት ኣይኮነን። እግዚኣብሔር ዝተመስገነ ይኹን። እምበኣር ኣብቲ ጻዕሪ ናትና ኣብኡ እዩ እግዚኣብሔር እንታይ ዝገብር? ዝባርኽ ማለት እዩ። እግዚኣብሔር ይባረኽ። ኣብቲ ተወፋይነት ናትና እግዚኣብሔር ይመስገን። እምበኣር ኣብዚ ትኽክለኛ ዝኾነ ነገር ከም ክርስትያን ክንገብሮ ዘለና ነገር ናይ ሕጊ ስርዓት ኣገባብ ዝኾነ ኣሎ። ንሱ ኸኣ ንሱ ኸኣ እግዚኣብሔር ዝተመስገነ ይኹን ከምዚ ይብል ኣብ ዘጸኣት 23:25፣ 23:25፣ ንእግዚኣብሔር ኣምላኽኩም ኣገልግሉ፣ ንሱ ኸኣ እንጀራኻን ማይካን ክባርኸካ እዩ፣ ሕማም ከኣ ካብ ማእከልካ ከርሕቕ እዩ። ኣብዚ ክዛረብ ከሎ መጽሓፍ ቅዱስ ብሰለስተ በረኸት እዩ ዝብል ዘሎ። እዚ ሰለስተ በረኸት ከኣ ሓደ ዓይኒ ናይ ወዲ ሰብ ምንጪ በረኸቱ ዝኾነ እዩ። በዚ ሰለስተ ነጥብታት ሓደ ሰብ እንድሕር ተባሪኹ ዕሩፍ ኮይኑ እዩ ዝነብር። ማይካን እንጀራኻን እንድሕር ተባሪኽካ፣ ሕማም ዘበለ ኸኣ ኣብ ህላውነትካ እንድሕር ዘይቀርብ ኮይኑ፣ ዝተባረኸ ህይወት እህልወካ። እግዚኣብሔር ዝተመስገነ ይኹን። ስለዚ እዚ ነገር እዚ ክንረኽቦ እንድሕር ኮይንና ብምንታይ ኢና? እግዚኣብሔር ዝተመስገነ ይኹን። ኣምላኽ መጀመርታ ዝደልዮ ነገር ጽሩይ ልቢ፣ ጽሩይ ልቢ። መዝሙር ዳዊት 66 ክዛረብ ከሎ ኣብኡ ኣብ ጥቕሲ 18 እያ ዘላ። እግዚኣብሔር ኣብ ልበይ እከይ ሃቂነ እንተ ዝኸውን ነይረስ እግዚኣብሔር ኣይምሰምዓንን ነይሩ እዩ። ስለዚ ንጸሎተይ ሰሚዕዎ እዩ። ስለዚ ንጸሎት እግዚኣብሔር ክሰምዕ ዘኽእሎ ነጥቢ እቲ ሓደ ጽሩይ ልቢ ወይ ከዓ ጽሩይ ሃቐና ኣብ ህይወት ሓደ ሰብ ምስ ዝህሉ ምንጪ በረኸቱ ይኸውን። እግዚኣብሔር ዝተመስገነ ይኹን። ስለዚ ከም ክርስትያን እዚ ህይወት እዚ ክህልወና ይግብኦ ማለት እዩ። ዓይነት ኣገልግሎታት ከመይ ይመስል? ንእግዚኣብሔር እንታይ ኢሉ? ንእግዚኣብሔር ኣምላክካ ኣገልግል፣ ንሱ ኸዓ ማይካን እንጀራኻን ካብ ማእኸልካ ኸዓ ሕማም ዘበለ እንታይ ክገብር? ከርሕቕ እዩ። ስለዚ ንእግዚኣብሔር ከነገልግለሉ እንኽእል ዓይነታት እንታይ እዩ? ክልተ ነጥቢ ኣብነት ክንርኢ ኢና። እቲ ቀዳማይ ምስ ቃል ኣምላኽ ዘይምጽራር። ኣገልግሎት እቲ መጀመርታ ሓደ ሰብ ክገብሮ ዘሎ ምስ ቃል ኣምላኽ ዘይምጽራር፣ ምስ ሓሳብ ኣምላኽ ምጓዓዝ እቲ ቀዳማይ በረኸት ናይ ወዲ ሰብ። እዚ ኸዓ ኣብ ገላትያ ክንሪኦ ከለና ምዕራፍ 5 22፣ 23 እንድሕር ኬድና ብዛዕባ ፍረ መንፈስ ቅዱስ ኢሉ ኣሎ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ ምስ በለ፣ 23 እንታይ ኢሉ? ነዚ ከምዚ ዝኣመሰለ ዝጻረሮ ሕጊ የልቦን። እምበኣር ዝጻረረካ ዘይምግባር። ምኽንያቱ ኣንጻር ቃል ኣምላኽ እንድሕር ሓደ ሰብ ይጓዓዝ ኣሎ ኮይኑ፣ እቲ ቃል እንታይ ክገብሮ እዩ? ንዕኡ ክጻረሮ እዩ። እግዚኣብሔር ዝተመስገነ ይኹን። ስለዚ እዘን ሓሳባት፣ እዘን ቃላት እዚኣተን ፍረ መንፈስ ቅዱስ ዝኾነ ሓደ ሰብ ክገብር እንድሕር ጀሚሩ፣ እግዚኣብሔር ዝተመስገነ ይኹን። ከምዚ ዝመሰለ ዝገብር እቲ ሕጊ ኣይጻረሮን እዩ። ናጻ እዩ ማለት እዩ፣ ፍቱሕ እዩ ማለት እዩ፣ ዝተባረኸ ሰብ እዩ ማለት እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ከም ካልኣይ ነጥቢ እንሪኦ እንድሕር ኣሎ ኮይኑ ኸዓ እግዚኣብሔር ዝተመስገነ ይኹን። እቲ ዝኸበረ ናይ ህይወተይ እዩ ዝብሎ ሰዋእ እዩ። ሓደ ሰብ እዚ ናይ ህይወተይ ክቡር ነገር እዩ ዝብሎ ክስውኦ ይግብኦ። ኣብነት ናይ መጽሓፍ ቅዱስ ክህልወና ዝኽእል ኣቦና ኣብርሃም። ከም ኣቦና ኣብርሃም ገይሩ መቸም ኣብ መጽሓፍ ቅዱስ ዝተባረኸ የለን። ኣቦና ኣብርሃም ግና እዚ በረኸት እዚ ከመይ ኢሉ እዩ ረኺብዎ? ትም ኢሉ ድዩ ረኺብዎ? ናብ ዝብል ነገር እንድሕር መጺና ኣይኮነን። ኣቦና ኣብርሃም እግዚኣብሔር ዝተመስገነ ይኹን። ከምቲ እግዚኣብሔር ዝደልዮ ክመላለስ ስለ ዝጀመረ እዩ። ኣብነት ክኾነና ኣርባዕተ ነጥብታት ክንርኢ ኢና። ቀዳማይ፣ ኣብ ዘፍጥረት ምዕራፍ 12 ከይድና ተርኢናዮ፣ ጥቕሲ 1፣ እግዚኣብሔር ነብርሃም ንመጀመርታ ግዜ ክግለጸሉ እንከሎ፣ እግዚኣብሔር ሓደ ተሪር ዝኾነ ትእዛዝ ሂቦ። ነብርሃም እዚ ከቢድ እዩ። ኣነ ንስኻትኩምን ንኣምላኽ በቦታትና ብብዙሕ ስለ ዝፈለጥናዮን ስለ ዝተማሃርናዮን ስለ ዝረኣናዮን፣ ነቲ ነብርሃም ዝተባህለ ቃል ክበሃለልና ከሎ ክንውስን ንኽእል ኢና። ኣብርሃም ግና ኣብ ከም ድሌቱ ዝጓዓዝ ዝነበረ ወለዶ ህዝቢ ናይ መጀመርያ ምሕራይ ናይ እግዚኣብሔር ክመጾ እንከሎ ተሪር ዝኾነ ትእዛዝ ሂብዎ። ካብ ምድርኻን ካብ ኣዝማድካን ካብ ትፈትዎ ሕብረተሰብካን ኣነ ናብ ዘርእየካ ምድሪ ኣቢልካ ውጻእን ተፈለ። ከቢድ ትእዛዝ እዩ። ሓደ ነገር እዩ ክገብር። ዝፈትዎ ነገር ከባቢኡን ስድራ ቤቱን ህዝቡን ክስውእ ክኽእል ኣለዎ ንእግዚኣብሔር ክስዕብ። እቲ ዝዓበየ እምበኣር ኣብርሃም ዝገብሮ ዘሎ ፈተውቱን ስድራ ቤቱን ምድሩን ከባቢ ዝዓበየሉ ኩሉ ሓዲጉ መስዋእቲ ገይሩ ፍጹም ንእግዚኣብሔር ክፍለ። ናበይ? ናብ ዘይፈልጦ ምድርን ህዝብን። ብጣዕሚ ዘገርም። ኣነ ሽዑ ክባርኸካ እየ ኢልዎ እቲ ቃል። ምስ ትወጽእ ክባርኸካ እየ። እምበኣር ክትስውኦ ዘለካ ነጥቢ ምስ ሰዋእኻ እግዚኣብሔር በረኸቱ የብዝሕ። ቀጺሉ ኣብርሃም ምስ ተፈልየ ሎጥ ሒዙ ብብዙሕ በረኸት ክባረኹ ምስ ጀመሩ፣ ምስ ወዲ ሓዉ ሎጥ እቶም ጓሶት ዘይምስምማዕ መጺኡ። ከብቶም ኣዝየን በዚሐን ተፋርየን ተባሪኾም ስለ ዝነበሩ፣ ኣብ መንጎኦም ባእሲ ስለ ዝኾነ፣ ኣብርሃም ሓደ ነገር ኢሉ። ስለዚ ኣብርሃም ሓደ ነገር ይዛረቦ ኣሎ። ንሕና የሕዋት ኢና። ኣነ ንስኻን ብደም ክንጣፋእን ክንፋሰስን ጽቡቕ ኣይኮነን። እዚ ጎልጎል ንህለ ኣብ ቅድሜና። ንስኻ ንየማን እንተሓረኻ ኣነ ንጸጋም እሓሪ። ንስኻ ንጸጋም እንተሓረኻ ኣነ ኸኣ ንየማን ገጸይ ይኸይድ። ስለዚ ንዓኻ ዕድል ሂበካ ኣለኹ። ዝመረጽካዮ መሬት ክትወርስ፣ ዝመረጽካዮ መሬት ክትውንን። መስዋእቲ ዝገብሮ ዘሎ ኣብርሃም ኣብዚ ንርኣዮ። ጎልጎል ሩባ ማይ ዮርዳኖስ፣ እዚ ቦታ እዚ ክንሪኦ ከለና ከም ገነት እግዚኣብሔር ይብሎ። ማይ ዝነበሮ ከም ገነት እግዚኣብሔር ክትሪኦ ከለኻ ጽባቐኡ ዘብህገካ እዩ። ርኢ መሰበሎ ሎጥ፣ እዚ ለምለም ቦታ ምስ ረኣየ፣ እቲ ሓደ ሸነኽ ከኣ ደረቕ ቦታ ምስ ረኣየ፣ ኣይ፣ ኣብርሃም እግዚኣብሔር ባሪኽዎ ዝወጸ፣ ኣነ ኸኣ ደድሕሪኡ ዝወጻኹ ሰብ እየ እሞ፣ ከመይ ገይረ እዚ ነገር እዚ ንሓወይ ወይ ከኣ ንሓወቦይ ኣብርሃም ይዕምጾ ኣይበለን። ዓማጺ እዩ ሎጥ። ዓማጺ። ኣምጽእ ኣቢሉ ነቲ ዝጸበቐ ቦታ እዚ ንዓይ ኢልዎ። ትሪእዎ ኣለኹም? እምበር ከም ስጋ ክንሪኦ ከለና፣ ኣብ ኣእምሮ ሕጂ መጺና ክንዛረብ ከለና፣ ነቲ ከምዚ ዝገብር ኣብዚ ግዜ እዚ ሰብ፣ ዋእ፣ ኣታ እንታይ ኮይኑ እታ ዝዕምጽ? ከምኡ ዘይግበር ዓገብ ምተባህለ ነይሩ። ኣብርሃም ግና ሓደ ነገር እዩ። በል፣ እዚ ዝመረጽካዮ ቦታ ንዓኻ። ኣነ ኸኣ ናብ ኬብሮን ገጸይ ይኸይድ። እግዚኣብሔር ዝረኣየለይ ነገር ኣሎ። ኣሜን። እግዚኣብሔር ዝተመስገነ ይኹን። ናብ ከነኣን ከይዱ፣ እግዚኣብሔር ከኣ ናብ ኬብሮን ኪድ፣ ኣብኡ ደይብ ኢኻ፣ ኣነ ኸኣ ክባርኸካ ኢልዎ። ኣሜን። ስለዚ መስዋእቲ ገይሩ ዶ እንድሕር ክንብሎ ኮይንና፣ እወ መስዋእቲ ገይሩ። እቲ መስዋእቲ ዝገበሮ ግን ተመሊስና ተሪእናዮ፣ እቲ ጽቡቕ ከም ገነት እግዚኣብሔር ዝመስል ምድሪ ዝነበረ ሰዶም ጎሞራ ኮይኑ ጸኒሑ፣ እቲ ዝኸፍአ። እቲ ምድረ በዳ ዝነበረ ገለ ዘይብሉ ኸኣ በረኸት ኣብርሃም ኮይኑ። ሃሌሉያ። ግን ብስጋን ብኣእምሮን ክትሓስቦ ከለኻ ኣብርሃም ሰዊኡ ሂብዎ ንወዲ ሓዉ። ሳልሳይ፣ እቲ ዝኸበረ ነገር ናይ ቤትካ ነጋይሽካ ሃብ። ኣብዚ መጽሓፍ ቅዱስ እዚ ክንሪኦ ከለና፣ ኣብ ዘፍጥረት 18፣ ኣብርሃም ሰለስተ ሰባት ክሓልፉ እንተረኣየ፣ እዞም ኣጋይሽ እንዳጎየየ ከደ ይብለና። ፍግም ኢሉ ኸኣ ሰገደሎም። ክብሩ ስጋብ ዝድርብዩ ኮይኑ፣ በጃኹም፣ ኣብ ቅድሜኹም ሞገስ እንተ ደኣ ረኺበ፣ ንስኻትኩም ኣብ ቤተይ እተዉ እሞ፣ እኽለ ማይ ናይ ግድን ብልዑ፣ ኣጽልሉ፣ ቁሩብ ኣዕርፉ፣ ድሕሪኡ መገድኹም ትቕጽሉ ኢልዎ። እዞም ሰለስተ ኣጋይሽ እዚኣቶም መሰላገሱ ኣብርሃም እቲ ዘለዎ ሳራ ቀርብሎም ኣይበለን። ንዓታቶም ዝኸውን ሓድሽ ሰዊኡ፣ ንዓታቶም ዝበቅዕ ኮልኮል። ስም እግዚኣብሔር ኣምላኽና ዝተመስገነ ይኹን። በተይ ሽዑ ጣዕጣዕጣዕ ኣቢሉ፣ ቅልው ቅልው ኣቢሉ እንታይ ክገብሮም ኣሎ? ከጋብዞም ክኽእል ኣለዎ። እቲ ዝበለጸ ናይ ቤቱ ይውጽእ እዩ። መን? ኣብርሃም። እዚ ነገር እዚ ክገብር ከሎ እምበኣር፣ ሽዑ በረኸት መጺእዎ። ትሪእዎ ኣለኹም? እቲ በረኸት ሳራ እንታይ ክትገብር እያ? ክትጠንስ፣ ወዲ ኸኣ ክትወልድ እያ። ቀጺሉ እውን እቲ ዝሓስቦ እግዚኣብሔር ንባርያይ ኣብርሃም ከይነገርኩ ከይኒ። ዋው! ምኽሪ እግዚኣብሔር ናባኻ ክሓልፍ፣ ምኽርን ሓሳብን እግዚኣብሔር ኣባኻ ክፈስስ ከመይ ዕድለኛ ሰብ ኢኻ ማለት እዩ። እግዚኣብሔር ዝተመስገነ ይኹን። ራብዓይ መስዋእቲ ኣብ 22 ዘፍጥረት ተኸድና፣ ኣብ ምዕራፍ 21 ሳራ ክትጠንስ፣ ክትወልድ፣ ኢሳቅ ክመጽእ ከሎ፣ ኣብ ምዕራፍ 22 ግና ኣብርሃም ኢልዎ፣ ነቲ ትፈትዎ ወድኻ፣ ነቲ ሓደ እትፈትዎ ወድኻ፣ ንብዙሕ ዓመታት ዝተጸበዮ፣ ን25 ዓመት ክርተት ኢሉ ዝተቐበሎ፣ ኦሮማይ ብምባል፣ ኣብቂዐ ብምባል፣ ስጋ ስጋብ ናብ ኣጋር ኣትዩ እስማኤል ዝመጽእ ዝገብር ህይወት ናብሩ እዩ። መን ስለ ዝሰኣኖ? ኢሳቅ። ኣምላኽ ግና መኮረ ይብለና። ነቲ ሓደ እትፈትዎ ከም ዝፈትዎ ኣጸቢቑ እግዚኣብሔር ይፈልጥ እዩ። ትሪእዎ ኣለኹም? ኣምላኽ ንፈትዎ ነገር ክንስዎ እዩ ዝደሊ። ክንባረኽ ንፈትዎ ነገር ክንስዎ ኣለና። ብዙሕ ግዜ ንእግዚኣብሔር እንስዋኣሉ ነገር ተረፍ ተረፍ ኢና። ግዜና ተረፍ፣ ገንዘብና ተረፍ፣ ኣገልግሎትና ተረፍ፣ ኩሉ ተረፍ ኢና ንእግዚኣብሔር ንህቦ። ተረፍ። ብሓቂ፣ እቲ ዝዓበየ ኣገልጋሊ በቃ ንረኣይ ናይ ዘመንና ተረፍ ኢና ንእግዚኣብሔር ንህቦ። ኣምላኽ ግና ከምኡ ኣይኮነን ዝደሊ። እቲ ዝኸበረ ነገር ናይ ህይወተይ ንእግዚኣብሔር ክስውኦ ይግባኣኒ። ሽዑ እግዚኣብሔር ብዕጽፍታት ክባርኸኒ። ሰዋእ ኢልዎ። ኢሳቅ ክስዋእ ይግብኦ ብዓይኒ ኣብርሃም። እታ እግዚኣብሔር ተጸሊልካ ኢኻ ሎምስ ግዲ። ንብዙሕ ዓመታት ካብ ሳራ ኢሳቅ ዝበሃል ውሉድ ክበካ ኢልካኒ ሂብካንስ፣ ድሕሪ ክንደይ ዓመታት ተቐቢለስ፣ ሕጂ ኸኣ ሰዋእ እየ ትብለኒ? ሰብ ከስዋእ ድዩ? ሓቀይ ክንዘራረበሉ እንኽእል ምስ እግዚኣብሔርሲ ቃላት ነይሩ። ኣብርሃም ግን ኣይተማትአን። ዋይ፣ እግዚኣብሔር ዝበሎ ንምፍጻም ድሕር ኣይብልን። ኣብርሃም ድሕር ኣይብልን። ኣጋር ስጎጓ ኢልዎ፣ ኪድ ውጽእ ኢልዎ። ነቲ ዝፈትዎ ሓደ ወዱ ድሕሪ ክንደይ ከርተት ኢሉ ስኢኑ፣ ብመገዲ ኣጋር ጌርካ እንተተባረኩ ንዓ እቶ ምስ በለቶ፣ ኣብርሃም ምስ ኣተወ፣ እስማኤል ምስ ጠነሰት፣ ኣጋር ንሳራ ከተቃልለላ ጀሚራ። ቀደም ግና ተኽብራ እያ ነይራ። ሳራ እዚ ምስ ተሰምዓ፣ ንኣብርሃም ምስ ተዛረበቶ፣ እግዚኣብሔር ከምዚ ኢሉ መንጎ ሳራ ትብለካ ዘላ ስማዕ፣ ንኣጋር እንታይ ግበራ ኢኻ? ስጎኳ። ኣይተማተን። እግዚኣብሔር ዝበሎ ዝፍጽም ጥራይ ነይሩ ኣብርሃም። ስሙ ይባረኽ። ኣብርሃም እግዚኣብሔር ተይልዎ ይገብራ። ሰዋለይ ወደይ ኢልዎ፣ ወድኻ ኢልዎ። በጺሕና ንመጽእ ኢና። እቲ ንኣምላኽ ዝኸውን እንዳ መስዋእቲ ቤሎ። ያ እቲ ምሽክን መስዋእቲ ትቕረብ ዘሎ ኢሳቅ እግዚኣብሔር ንርእሱ ይሓሊ። ኣሜን። እግዚኣብሔር ይሓሊ። ዝኸበረ ነገራተይ ግና ክስውእ ይግብኣኒ ኢልዎ። እግዚኣብሔር ግን ሓሊ ዶ? ንመን ሓሊ? ነብርሃም ይሓሊ። ንዕኡ ከምቲ ነብርሃም ካብ ኣህዛብ ዝጸውዖ፣ ካብ ኣህዛብ ህዝብታት ክጽውዕ ንእግዚኣብሔር ቀሊል እዩ። ንመን ይሓሊሉ? ነብርሃም ይሓሊሉ። ስለምንታይ? ቃል ኣለዎ ኣብርሃም፣ ክባርኸካ ኢልዎ እዩ። ክባርኸካ ኢልዎ እዩ። ስለዚ መጽሓፍ ቅዱስ ክንርኢ ከለና ኣብዚ ቃል እዚ፣ እቲ ዝዓበየ በረኸት ናይ ኣቦና ኣብርሃም ኣብዚ ቃል እዚ ተረኺቡ። 22፣ ምዕራፍ 22 ካብ ጥቕሲ 15 ንርኣዮ። መልኣኽ እግዚኣብሔር ከኣ ካልኣይ ሳዕ ካብ ሰማይ ንኣብርሃም ጸውዖ። ብርእሰይ መሓልኩ፣ ይብል እግዚኣብሔር፣ እዚ ነገር እዚ ካብ እትገብር፣ ነቲ ሓደ ወድኻ እውን ካብ ዘይትኸልኣኒ፣ ስለዚ ኣዝየ ክባርኸካ እየ። ሃሌሉያ! ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይ፣ ከምቲ ኣብ ገምገም ባሕሪ ዘሎ ሑጻ ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። ሃሌሉያ! ደጌታት ጸላእቱ ክወርስ። ስለምንታይ? መጽሓፍ ቅዱስ ክዛረበና ከሎ፣ ትንቢት ኢሳያስ 60 ጥቕሲ 5፣ ምልኣት ባሕሪ ናባኺ ክምለስ፣ ሃብቲ ኣህዛብ ከኣ ናባኺ መጺኡ። እግዚኣብሔር ዝተመስገነ ይኹን። ሃብቲ ኣህዛብ ናባኻ ክመጽእ ዝገብሮ ምንባረይን ምንባርኩምን ንኣምላኽ፣ ግዜይን ህይወተይን ንኣምላኽ ክስውእ ከለኹ፣ ንሱ በረኸትና ኩሉ ግዜ ይስዕበና። ኣሜን። እግዚኣብሔር ዝተመስገነ ይኹን። በረኸትና ኩሉ ግዜ ይስዕበና። ስለዚ ኣብርሃም እቲ ኣሎ ዝበሃል በረኸት ተባሪኹ ዶ? እወ፣ እግዚኣብሔር ባሪኽዎ። እሞ ቃል ሒዝካ ውፃእ ህዝቢ ኣምላኽ። ኮለል ኣይንበል። ክሳድ ምሓዝ ኢሎሞ። ቃል ንሓዝ። እንታይ ይብል? ርእሲ እምበር ጭራ ኣይኮንካን። እቲ ንድኻ ዝርሕርሕ ንእግዚኣብሔር የለቅሖ ኢልዎ። ንእግዚኣብሔር እንተ ኣዊደዮ፣ ሰብ እኳ ከይደቀሰ ዝሓድር ዕድኡ ክኸፍል ኣምላኸይ ኣምላኽኩምን ደኣኸ። ትርእይዎ ኣለኹም? ንሰባት ኢልና እንገብሮ ምንጪ ኩሉ ጽቡቕ ናይ እግዚኣብሔር ውህበት ስለ ዝኾነ፣ እግዚኣብሔር ከይደቀሰ ይሓድር። ንመን? ነቲ ምንጪ ጽቡቕ ዝኾነ ሰብ ካብቲ ጽቡቕ ናይ እግዚኣብሔር ነገር ተማቓሊ ገይሩ ክባርኾ መታን። ሓሚመ ኣይበጻሕኹምንን እዩ። ጸሚኤ ማይ ኣየስተኹምንን ኢሉ ጎይታ። ኣበይ ረኺብናካ ኢሎሞ ሃዋርያ። ጸሚእካ ኔርካ? ጠሚኻ ኔርካ? ጎይታ ጉዳዩ ምስ ሰባት እዩ። ንዓይን ንዓኻትኩምን ምስ ሰባት ገይርዎ። ንዓይን ንዓኻትኩምን ጽባቐናን ክፍኣትናን ምስ ሰባት ገይርዎ። ሕጊ ዝተዋህበ እኳ ምስ ኣምላኽ ኣይኮነን፣ ሰብ ምስ ሰብ። ኣይትዘሙ፣ ኣይትስረቕ፣ ሰብ ምስ ሰብ። ኣይትሓሱ፣ ሰብ ምስ ሰብ። ስም ኣምላኽና ዝተመስገነ ይኹን። ዝተባረኩ ውሉድ ኮይነ ኣብዚ ምድሪ እዚ እምበኣር ክኸይድ፣ ርእሲ እምበር ጭራ ከይኮንኩ ክመላለስ፣ ዝኸበረ ነገር ናይ ህይወትና ንእግዚኣብሔር ክንስውኦ ንጀምር። ብማሕበር ደረጃ ተባሪኽና ክንሳገር፣ ብውልቂ ደረጃ ተባሪኽና ክንሳገር፣ እቲ ዝኸበረ ናይ ግዜና፣ እቲ ዝኸበረ ናይ ህይወትና፣ እቲ ዝኸበረ ኣለና ንብሎ ንእግዚኣብሔር ኢልና ንሰዋኣዮ፣ ንሰባት ኣይኮነን። ንእግዚኣብሔር ኢልና ንሰዋኣዮ፣ እግዚኣብሔር ከኣ ክባርኸና እዩ። ኣምላኽ ይባርኩም።